ሰላም ጠና ሃበልና እዚ እናታትኩም ሓድሽትን እዋናውን ሓበሬታታት ትረኽብሉ ኪያሾ ቻናል እዩ ንሎሚ ድማ ከምቲ ልሙድ ሓድሽትን እዋናውን ዜናታት ሒዝናልኩም ቀሪብና ኣለና ሰናይ ጻንሒት ኣርእስተ ዜና ሃገረ ትግራይ ዝብል ምንቅስቓስ ንህዝቢ ትግራይ ናብ ከቢድ ሓደጋ ዘእቱ ናይ ጥፍኣት ኣካይዳ እዩ ሌተናል ጀነራል ጻድቃን ገብረትንሳኤ ኤርትራ ዓንዲ ማእኸል ጸጥታን ምርግጋእን ቀርኒ ኣፍሪቃ ክብሉ ኣብ ሰሙናዊ ኣብ ኤርትራ ዝጸንሑ ግብጻዊ ሚኒስተር ተዛሪቦም ኣብ ከተማ ሽረ እንዳስላሴ ኣብ ዝርከብ መፈተሽን ኣቑጣ 133 ጠያይት ክላሽን ሽጉጥን ኤፍ1 ቦምብን ሒዙ ካሃድም ዝፈተነ ውልቀ ሰብ ኣብ ትሕቲ ቀይዲ ከም ዝኣተወ ፖሊስ ኣፍሊጡ ዝርዝር ዜና ሃገረ ትግራይ ዝብል ምንቅስቓስ ንህዝቢ ትግራይ ናብ ከቢድ ሓደጋ ዘእቱ ናይ ጥፍኣት ኣካይዳ እዩ ሌተናል ጀነራል ጻድቃን ገብረትንሳኤ ነበር ፕሬዚደንት ጊዜያዊ ምምሕዳር ነበር ምክትል ፕሬዚደንት ጊዜያዊ ምምሕዳር ትግራይ ዝኾኑ ሌተናል ጀነራል ጻድቃን ገብረትንሳኤ ትማላው ከተማ ኣዲስ ኣበባ ኣብ ዝተሳለጠ ሓደ መድረኽ ከም ዝገለጽዎ እቲ ሕዚ ብመራሕቲ ሕወሓት ዝግበር ዘሎ ምንቅስቓስ ንትግራይ ናይ ኤርትራ ሓንቲ ወረዳ ንክትኮን ዝገብር ጎዳዓይ ኣካይዳ እዩ ክብሉ ገሊጾም ሓደ ፀሓይ ዝወቕዖ ሓቂ ኣሎ ምስ ናይ ኤርትራ መራሕቲ ኣብ ኣኽሱምን መቐለን ይራኸቡ እዮም ምስ መራሕቲ ፋኖ ሓዊሱ ምስ ናይ ቤንሻንጉል ተቃወምቲ እውን ርክብ ኣለዎም እዩ ዝብል ሌተናል ጀነራል ጻድቃን እዚ ኩሉ ምንቅስቓስ ዝገብሩሉ ምኽንያት ኩናትን ዕግርግርን ፈጢሮም ዓርሶም ካብ ተሓታትነት ንኸምልጡ እምበር ንህዝቢ ሓልዮም ኣይኮኑን ክብሉ ገሊጾም ምንቅስቓስ ሃገረ ትግራይ ዝብል ዝንዛሕ ዘሎ ፕሮፓጋንዳ ናይ ህዝቢ ትኹረት ንምስሓብ ዝግበር መተዓሻሸው ከም ዝኾነ ዝገለጹ ሌተናል ጀነራል ጻድቃን ብኸምዚ ዓይነት ናይ ዕብዳን ኣካይዳ ዝምስረት ሃገረ ትግራይ የለን ብስሩ እውን ሃገር ትግራይ ዝብል ኣተሓሳስባ ንህዝቢ ትግራይ ናብ ከቢድ ሓደጋ ዘእቱ እምበር ዝጠቕሞ ኣይኮነን ክብሉ ሓቢሮም ከም ኣገላልጻ ጀነራል ጻድቃን እቲ ሕዚ ብመራሕቲ ሕወሓት ዝግበር ዘሎ ምንቅስቓስ ንትግራይ ናይ ኤርትራ ሓንቲ ወረዳ ንክትኮን ዝገብር ጎዳኢ ኣካይዳ እዩ ክብሉ ገሊጾም ኤርትራ ዓንዲ ማእኸል ጸጥታን ምርግጋእን ቀርኒ ኣፍሪቃ እያ ግብጻዊ ሚኒስተር ዓብይ ጉጅለ ልኡኽ መሪሑ ኣብ ኤርትራ መብጻሕ ከካይድ ዝቐነየ ሚኒስተር ጉዳያት ወጻኢ ግብጺ ዶክተር በድር ምስ መንግስታዊ ማዕኸናት ዜና ኤርትራ ስፍሕ ዝበለ ቃለ መሕተት ኣካይዱ በድር ዓብድልዓጢ ከም ዝበሎ ዝምድና ግብጽን ኤርትራን ዓብይ ዓይነታዊ ገስጋስ ኣመዝጊቦሎ ብቐዳም ክልቲኦም ወገናት ሓበራዊ መስመራት መራኽብ ንምዕባልን ምትእስሳር ወደባት ኣብ ቀይሕ ባሕሪ ንምሕያልን ወግዓዊ ስምምዕ ብምትሕብባር መጓዓዝያ ባሕሪ ፈሪሞም ነይሮም እዮም ምብጻሕ ናይቲ ልኡኽ ብሰንኪ ዝዓርግ ዘሎ ስጋዕታት ኣብ ተኣፋፍ እዋን ዝተፈጸመ ምዃኑ ብምሕባር ግብጽን ኤርትራን ኣብ ቀርኒ ኣፍሪካ ኣብ ማእኸላይ ምብራቕን ኣብ ተሃዋፂ ዞባኤን ዝነብራ ይብል እቲ ሚኒስተር ኤርትራ ዓንዲ ማእኸል ጸጥታን ምርግጋእን ኣብ ቀርኒ ኣፍሪካ ጌርና ኢና ንወስዳ ስለዚ ኣብ መንጎ ክልቲአን ሃገራት ዘለው ዝምድና ዝያዳ ንምትራር ብወገን መሪሕነት ግብጽ ተወፋይነት ኣሎ ክብል ድማ ገሊጹ ገለ ጎረባብቲ ሃገራት ኤርትራ ብውሽጢ ጉዳያትን ኢዳ ብምእታው ዘይምርግጋእ ትፈጥር ኣላ ብምባል ክኸስኣን ምጽንሐን ይፍለጥ ኣብ በበይኑ እዋናት ዳርጋ ምስ ኩለን ጎረባብታ ናብ ወታደራዊ ረፅሚ ክሳብ ምውእታው እውን በፂሓያ እንተኾነ ንሳ እውን ብወገና ኣብ ልዕሊ ከስተታታ ተመሳሳሊ ወቐሳ ክተቕርብ እያ ትስማዕ ኣብቲ ምስ ፕሬዚደንት ኢሳያስ ኣፈወርቂ ዘካይድዎ ሰዓትን ፈረቓን ዝወሰደ ርክብ ርእይቶታቶም ዝተቐራረበ ብምዃኑ ከም ዝተረዳድኡ እውን ሚኒስተር በድር ጠቒሱ ንመራሒ ኤርትራ ዘለዎን ኣዳ ዝገለጸት ሚኒስተር ኣብ ኣተሓሕዘ ዝምድናታት ብዘለዎ ሜላ ሚዛንን ምትህድዳእን ንልቦና ፕሬዚደንት ኢሳያስ ነድንቆ ኢና ክብል ኣብቲ ብቋንቋ እንግሊዝ ተተርጊሙ ኣብ ሻባይት ዝወፀ ሕቶን መልስን ተዛሪቡ ብዛዕባ ጸጥታ ቀይሕ ባሕሪ ብዝምልከት ኣብ ዝሃቦ መብርህ እውን ምምሕዳርን ጸጥታን ቀይሕ ባሕሪ ወሽመጥን ዓድን ናይ ወድብቲ ሃገራት ጥራይ ሓላፍነት እዩ እዚ ድማ ንጹሩን ዘየዘራርብን እዩ ክብል መርገፂ ሃገር ኣነፂሩ ነቲ ዳርጋ ዳስኪሉ ዝጸንሐ ብተበግሶ ንግስነት ስዑድ ዓረብ ተጀሚሩ ዝነበረ ቤት ምኽሪ ሃገራት ቀይሕ ባሕሪ ንምብርባር ዝርርባት ይካየድ ከም ዘሎ እዩ ዓብድልዓጢ ዘመልክት ነቲ ኣብ ፈለማ ጥሪ 2020 ኣብ ርእሰ ከተማ ሪያድ ዝተመስረተ ቤት ምኽሪ ዝመርሕ ቻርተር ኣጽዲቐን ምንባረን ይዝከር ብወገን ኤርትራ ሚኒስተር ጉዳያት ወጻእቲ ዑስማን ሳልሕ ዝመርሖ ጉጅለ ልኡኽ ኣብቲ ኣኼባ ተሳቲፉ ነይሩ እዩ ሚኒስተራት ወጻኢ ጉዳያት ግብጽ ዮርዳኖስ የመንን ሱዳንን ሶማልን ከምኡውን ጅቡትን ተራኺቦም ነይሮም እቲ ኣገዳሲ ዓለም ለኻዊ መስመር ንግዲ ዝኾነ ቀይሕ ባሕሪ ካብ የመናውያን ዕጡቓትን ሶማልያውያን ቀርሰንቲን ዝቐነቕል ጸጥታዊ ስጋኣት ኣጋጢምዎ ጸኒሑ እዩ ብኢራን ዝድገፉ ዕጡቓት ሁቲ እስራኤል ኣብ ልዕሊ ቃዛ ዝኣወጀቶ ኩናት ብምቋም ኣብ ልዕሊ በቲ መስመር ዝሓልፍ መራኽብ ተደጋጋሚ መጥቃዕትታት ከካይዱ ምጽንሖም ይዝከር ኣብዚ ሓድሽ ምስ ኢራን ተወልዑ ዝጸንሐ ኩናት እውን መጻብቦ ኤልመንደብ ዕጫ ህርሙዝ ከጋጥሞ ከም ዝኽእል ቴሄራን ኣጠንቂቓ ነይራ እቲ ኣብ ወሽመጥ ተፈጢሩ ዘሎ ግጭት ብዘተ ክፍታሕ ተስፋ ከም ዘለዋ ዝገለጸት ግብጺ ነቶም ኣብ ወሽመጥ ዘለዉ ኣሕዋትና
ዕላማ ዝገብር መጥቃዕትን ኩንን ኢለን ጸጥታዊ ውሕስነት ኣብቲ ዞባ ክረጋገጽ እንተኮይኑ እስራኤል ትኹን ካልእ ወገን ናይቲ ዞባ ዕብለላ ደው ክብሉ ኣለዎም ክብል እቲ ላዕለዋይ ግብጺ ዲፕሎማሰኛ ተዛሪበሎ ኣስመራ ምስ ኣዲስ ኣበባ ጀሚራቶ ዝነበረት ጥቡቕ ርክብ ኣብ ውሽጢ ሒደት ዓመታት ምስ ለሕልሐን ናብ ምትፍናን ምስ ኣምርሐን ኣንፈታ ናብ ሰሜን ብምዛር ምስ ካይሮ ዘለዋ ዝምድና ኣብ ምድልዳልያ ተጸሚዳ ጸኒሓ ኣብቲ ኣብ ጥቅምቲ ኣብ ርእሰ ከተማ ኣስመራ ዝተጋብአ ሰሉሳዊ ዋዕላ ፕሬዚዳንት ዓብድልፋታሕ አልሲሲ ሶማልያዊ መዘንኡ ሓሰን ሼክ መሐሙድ ከምኡውን ፕሬዚዳንት ኢሳያስ አፈወርቂ ተሳቲፎም ምንባሮም ኣይርስዓን ካይሮ ብወገና ሉዓላውነት ክልቲአን ሃገራት ዘየድፍር ምዃኑ ብምግላጽ ኣብ ጎነን ደው ከም እትብል ከተጠንቅቕ ጸኒሓ እያ ግብጺ ካብ ነዊሕ እዋናት ሒዙ ምስ ኢትዮጵያ ኣብ ፈለግ ናይል ኣባይ ዝተመርኮሰ ምስሓብ ከም ዝጸንሐ ይፍለጥ ምህናጽ ዓብይ ግድብ ህዳሴ እውን እቲ ርክብ መሊሱ ከም ዘካረሮ ገይርዎ እዩ አልሲስን ኢሳያስን ኣብ መብዛሕትኡ ዝተልዓሉ ኣገደስቲ ጉዳያት ተመሳሳሊ መርገጽ ከም ዘለዎ ሚኒስተር ዓብድልዓጢ ዘመልክት ፕሬዚደንት ኢሳያስ ደጊሙ ናብ ካይሮ ከብጽሕ ካብ ግብጻዊ መዘንኡ ዝተለኣኸ መልእኽቲ ከም ዝበጽሐ እውን እቲ ሚኒስተር ከይጠቐሰ ሓለፈን ንግዳዊ ልውውጥ ክልቲአን ሃገራት ካብ 5 ሚልዮን ዶላር ከም ዘይሓልፍ ጸብጻባት የመልክቱ ብመሰረት ሓበሬታ መንግስቲ ፍራያት ግብጺ 10 ሚእታዊት ናይ ኤርትራ ካብ ወጻኢ ተእትዎ ይውክል ቀንዲ ተሳታፍነት ግብጺ ካብ ዕዳጋታት ኤርትራ ድማ ፍራያት ፋርማሲ ምዃኑ እቲ ሓበሬታ ይጠቅስ ቁጠባ ኤርትራ ብሰንኪ መንግስቲ ኤርትራ ዝተኸተሉ ዕጹብ ፖሊስን ስእነትን ወፍሪ ተዳኺሙ ከም ዘሎ ይገልጽ ፕሬዚደንት እቲ ሃገር እውን ብቐጻሊ ናይ ዕንጋሎ ክብል እዩ ዝገልጾ ኣብ ጸድላት ዕደና ክካየድ ጸንሐ ወፍሪ እውን ዛጊትነት ህዝቢ ዝሃባሃጎ ቁጠባዊ ለውጢ ክረጋገጽ ኣይከኣለን እቲ ዝርከቡ ናይ ወፍሪ ንግድን ዕድላት ኤርትራ በቲ ብሓጎስ ገብረ ህይወት ዝምራሕ ቁጠባዊ ክንፊ ህግደፍ ዝዕብለሉ ምዃኑ ብዙሓት ኤርትራውያን ኣብ ወፈርቲ ዘማሩሉ እዩ ፕሬዚደንት ዝርከቦም ሰበስልጣን ኤርትራ ምስ ሩስያ ኢጣልያ ቻይናን ዝበለ ሃገራት ዝገብርዎ ምርድዳትን ቁጠባዊ ስምዓትን ዳርጋ ካብ ዘረባን ጽሑፍን ዘይሓልፍ ኮይኑ ጸኒሑ ፈጣሪን ተፈቒድዎ ኣብ ዝመጽእ ወፍርታት ግብጺ ናብ ዕዳጋ ኤርትራ ምስ ኣተወ ጭቡጥ ውጽኢት ከርክቦ ተስፋ ከም ዘለዎ ግን እቲ ግብጻዊ ሚኒስተር ኣማይቶ ኣሎ ኣብ ከተማ ሽረ እንዳስላሴ ኣብ ዝርከብ መፈተሺ ናቁጣ 130 ጠያይቲ ክላሽን ሽጉጥን ኤፍ ሓደ ቦምብን ሒዙ ከሃድም ዝፈተነ ውልቀ ሰብ ኣብ ትሕቲ ቀይዲ ከም ዝኣተወ ፖሊስ ኣፍሊጡ ብኻልእ ዜና ኣብታ ከተማ ዝተፈላለዩ ጸፋረስ ተጠቒሞም ዝተባሃሉ ውልቀ ሰባት ኣብ ቀይዲ ኣትዮም ኮሚሽን ፖሊስ ትግራይ ከም ዝሕብሮ 130 ጠያይቲ ክላሽን ሓደ ሽጉጥን ሓደ ቦምቢ ኤፍ1 ሒዙ ናብ ከተማ ሽረ እንዳስላሴ ከኣቱ ኣብ ተፍትሽ ኬላ ምስ ተተሓዘ ሃዲሙ ከምልእ ዝፈተነ ውልቀ ሰብ ብተኽሲ 3 ጠያይቲ ኣብ ቁጥጥር ከም ዝወዓለ ፖሊስ እቲ ከተማ ዝሓበረ ኮይኑ ብተመሳሳሊ ዜና ኣብታ ከተማ ሓሽሽ ሓዊሱ ዝተፈላለዩ መዕወንታት ከጥቅሙን ዝተረኽቡ ውልቀ ሰባት ኣብ ቁጥጥር ምውዓሎም ተገሊጹ ነባርነቱ ወረዳ ማእኸል ኣድያቦ ጣብያ ለሰ ዝኾነ ተጠርጣሪ ሎሚ 9 ጉንበት 2018 ዓ.ም ሰዓት 5 ቀትሪ ናብ ዓዲ ዳዕሮ መውፅኢ ዘሎ ኬላ ሓደ ሽጉጥ 133 ጠያይቲ ክላሽን ሓደ ኤፍ1 ቦምቢ ሒዙ ከተማ ሽረ እንዳስላሴ ከኣቱ በአካላት ጸጥታ ተፍትሽ እንዳሃለወ ካብቶም ናይ ጸጥታ አካላት ሃዲሙ ከምልጥ እንትፍተን ብተኽሲ 3 ጠያይቲ ኣብ ትሕቲ ቁጥጥር ውዒሉ ጉዳዩ ኣብ ከይዲ ምጽራይ ይርከብ ክብል ቤት ጽሕፈት ፖሊስ እቲ ከተማ ገሊጹ ብተመሳሳሊ ኣብቲ ከተማ ኣብ ሓደ ገዛ ተዓጽዮም ሓሽሽ ሓዊሱ ዝተፈላለዩ መዕወንታት ከጥቅሙን በሃንደበታዊ ተፍትሽ ዝተረኽቡ አካላት ኣብ ቁጥጥር ኣውዒሉ ተወሳኺ ምጽራይ የካይድ ምህላው እቲ ቤት ጽሕፈት ፖሊስ ወሲኹ ገሊጹ ይብል ካብ ኮሚሽን ፖሊስ ትግራይ ዝረኸብናይ ሓበሬታ ዝኸበርኩም ናይ ኪያ ሾው ቻናል ቤተሰባት ንሎሚ ሒዝናልኩም ዝቐረብና እዚኦም ይመስሉ ነይሮም ይቕኒልና